السلام مملنا فيديونا بتاع زرارب زلو حدشنا وانا ونحبرتها تتلو بحدا غينا نريمنا حجوان بمسارة إيري بريس حيزوات إزالو زينا حيل بحر إيرترا مركب إمارات حيزو خمزلو قليت اللو مناسي تግራይ ናብ ሱዳን ይሽወጥ አለው ክብሉ ቀዳማይ ሚኒስትር አብይ አህመድ ከሲሶም ዓለም በአዚ ቁልጡፍ ነህሪ ናብ ዘመነ ሰብ ሰርሑ ብልሒ AI ኣብ ተሰጋገረሉ ዘላ መዋዕል ጽላት ትምርት ሃገርና ካብተነ ቅድሚ ሕጂ ከዓቢ ከም ዝኾነ ተገሊጹ زي من كالسون بعد غنا نريمنا زعما مودات هذا الفيديو زحبركم نصنحوا السنايم كتتال شوف توتالتي بتقدم زعبان نجمر كلنا بجنرال فيليبوس خنجمرينا احنا تزغبر غيرنا انا نطانتو نمصينا انا دهر هز زل دماناتكم ينايتم مناسي اندابلي زركب زلو قصيلنا نسمعيو احنا تزغبر غيرنا هنا انت حاميقو انت تصبيقو انت تنوقفنا انت ختنو دنا تزغبر غيرنا نصنتا مصينا لنا بزي أنا انتهي دبل نمساي مالت مساء مالتيو مساء خبحال كله خا نمساءي بايتا زفتر نمساءي زدرع نجارات كسرح له نمساء زدرع نجارات كسرح تخوينه خاني أب تاريخ أما عدي خا خطرت هذا اللي خاص أبزوانا بحوقتاتك تسقيل كايو بأكل يكون كانت سكل جن أبت تاريخهم نت تاريخهم بكل تفولتو ما بقص هونك نت تاريخ مسفلت كاشعوي أبحام قول كذا حد لك بزح نجارات هلو بزح سئلتات مسكا حلنا خاق قصقص كسر رحت بقص كتمار عمرت بقص كتمار عمر مسجمر كخا بزح تفلت مو نت تفلت كايا خا أمس قب تصفره تسندو نولدو تم حلالفو كصالنتني هاجر كا توحيس مالتي نسيتي حلافنتكم حتى محجز لهم نسيان هنا تزغبر غيرنا هنا انت حاميقو انت تصبيقو انت تنوقفنا انت ختنو دنا تزغبر غيرنا نصنتا مصينا لنا نصنتنا نعقاب هاجرنا يمنهناص تاريخ نابزومنا اش دلو حصاونتي حج دلو اموال حصانات دلو اب جينير دلو اب سكندر سكور دلو ناي ممحلاف كان ناتكم حلافنتي مالتي نحو طرحنا نحنا نلابوكم نخدل حكيو ابزو زحت عبيت لو يوم ما بزلو عبيتي زي ما بزلنا عبيتي معرفهم كونغويا ينقلنا جن موكس ديكشنري نا تاريخ سبلوسنا الله اسكيف توتالتي حنت حتىكم مالتي كم زفلت بزعبا ايرترا تلعيلو بزعبا لالونت بزعبا بحر استفلالي حتوتاتي العاليهم ايرترا جنرالات مصيو ملسكو سمعيه ما يفلط ان منتاي زبل اسكي ملستا ليك مكومنت صحف لي اشوف توتالتي كاز موطال مالتي بزلو معنات كاب ايرترا حدا حبريتات ناوطيم تركب زلو ايرترا بزع استفلالي تمهارو اندامرقتا تركب زلا حبريتا زرما منستر زينا زغنا اتو يمان غبر مسكل مالتي بزلو مالت ذهبو حبريتاني قصلنا نسمعيو ዓለም በአዚ ቁልጡፍ ነህሪ ናብ ዘመነ ሰብ ሰርሑ ብልሒ AI ኣብ ተሰጋገረሉ ዘላ መዋዕል ጽላት ትምርት ሃገርና ካብተነ ቅድሚ ሕጂ ከዓቢ ከም ዝኾነ ተገሊጹ በቀዳም 4 ሐምለ ኮሌጅ ዋኒንን ማሕበራዊ ስነ ፍልጠትን ኣብ ኣስመራ ኣብ ዝገበሩ ናይ መመረቕታ ስነ ስርዓት ናይ ክብሪ ዕዱም ዝነበረ ሚኒስተር ዜና ኣቶ የማነ ገብረ መስቀል ካብ ማእከላይ ዘመን ብኢንዱስትሪያዊ ሰውራ ዝጀመረ ገስጋስ ስነ ፍልጠትን ቴክኖሎጂን ዓለምና በአዚ ቁልጡፍ ነህሪ ናብ ዘመነ ሰብ ሰርሑ ብልሒ ማለት AI ኣብ ተሰጋገረሉ ዘሎ እዋን ኤርትራምስ ዓለም ማዕረን ምስጓምን ኣሞያው ኣፍልጦ ሳይንስን ቴክኖሎጂን ዝህሉ ጋግነ ምስባብን ኣብ ምዕባል ዓቕሚ ሰብ ዝግበር ወፍሪ ምስ ኩሉ ካልእ ቡድወታት ካብቲ ናይ ቅድሚ ሕጂ ከዓቢ ግድን እዩ ክብል ተስፉ መልእኽቲ ኣመሓላሊፉ ሚኒስተር የማነ ኣብቲ ኮሌጅ ዋኒንን ማሕበራዊ ስነ ፍልጠትን መበል 19 ግዚኡ 536 ብዲግሪ ዝርከቦም 1018 ተምሃሮ ብዲግሪን ዲፕሎማን ዘመረቐሉ ዕለት ንተመረቕቲ ወለድን መምህራንን የውሃና ድሕር ምባል መንግስቲ ኤርትራ ኣብ ጽላት ትምርት ዓብ ወፍሪ ከም ዘካይደ ኣብ ዝሓለፉ 35 ናይ ናጽነት ዓመታት ዝተበጽሑ ምዕባለታት ብቁጽሪ ኣሰንዩ ሓጺር መብሪ ሂቡ ቁጽሪ ትካላት ላዕለዋይ ደረጃ ትምርት ሃገርና ከምቲ ንዝነበረት ሓንቲ ዩኒቨርሲቲ መንግስቲ ዓጽዩ ዝበሃለሉ ዘይኮነስ ናብ 6 ኣድማዕቲ ኮሌጃት ከም ዝዓበየ ብኡ መንጽር ድማ ቁጽሪ ተመረቕቲ ካብ ዓመት ናብ ዓመት ብተዓጻጻፍ እናወሰኸ ይኸይድ ከም ዘሎ ዝገለጸ ሚኒስተር የማነ ፍትሓዊ ኣገልግሎት ትምርቲ ኣብ መላ ሃገር ብምርግጋጽ ውጽኢታውን ብቑዕን ሓይሊ ሰብ ንምምልማል عبد الرخيت مفتارو أزخاخيرهم
ሚኒስተር የማነ አመወዳታ በደረጃ ዓለም ንመሰረታውን እምነታት ህዝብታት ዝፈታተኑ ተርኢዮታት ኣብ ዝቀላቀልሉ ዘለው መዋእል ናይ ሕብረተሰብ ኤርትራ ስነ ምግባር ከይብረዝን ዝያዳ ኩላዕን ኣብ ሲቪካዊ ሕጋዊ ባህላውን ታሪኻውን መድያት ንዘሎ አካዳሚያዊ ፍልጠትን ምርምርን ከዓብን ከዓሙቅን መድረኹ ዝጠልቦ ጉዳይ ምዃኑ ብምጥቃስ ንተመረቕቲ ኣብ ሃገራዊ ልምዓትን ህንፀት ሃገርን ዘሎም ዓባ አበርክቶ አመልኪቱ ብንቕሓት ተወፋይነት ዕቱብነትን ትግሃትን እጃሞም ከበርክቱን ቀሲሞም ንዘሎ ሞያ ከዓ ብቐጻሊ ጻዕርን ምርምርን ከማዕብሉን ተላብዩ በመሰረት ሰነዳት ኮሌጅ ዋኒንን ማሕበራዊ ስነ ፍልጠትን ክሳብ ሎሚ ብዓውድታት ኣተሓሕዛ ሕሳብ ምሕደራዊ ዋኒንን ህዝባዊ ምሕደራን ቁጠባን ፋይናንስን ቋንቋ እንግሊዝ ጂኦግራፊ ታሪክ ሕጊ ስነ ፍልጠት ኣብያተ ንባብን ሓበሬታን ስነ ሰብ ስነ ሕብረተሰብ ከምኡን ቱሪዝምን ምሕደራ ሆቴላትን ልዕሊ 14,000 ተማሃሮ ብማስተርስ ቀዳማይ ዲግሪን ዲፕሎማን ከም ዘመረቀዩ ዝግለጽ أشوي كازم أصل بزلهم مالت أزرار عبد الله حبري تمالتي وعلى برلمان إثيوبيا خنرينا مالتي قبلينهم مالت استقبلنا أبناء إثيوبيا برلمان بزعبان تجري قداي سفحز ولا قداي العالم تاني هم مستفلا لحبري تأسس ونداوت يندر كبزلو سكيت أغلب مسير أبي أحمد بزلهم مالت بزعبان تجري قداي انتهي الزبل غتسلنا نسمعيه مناسي تجري ناو السودان يشيوت الله خبلو قدماي مينستر أبي أحمد كسيسهم مش شعبية خوينك سرعة درج مودع سلستخ على حزون بتمساسال من قدي نمنجست مودع فتصم أي حساب كبلون فكرهم كأولات برلمان زقرب الله مجوسان حتوتات مبرز هو قدماي مينستر أبي أحمد بزعوا بعولي بريتوريان تجرين حوحات شعبيان كمون تاريخ أو صلاة الزور ومأكلات بملعال كوصور إلهم سمع سلام بريتوريا خمس رح دردرن العلي مسر الزلاق سلام وخانز جلس وطن قدماي مينستر التي سمع أمون جوس عار منجس فيدرال انتسعر حوحات سخاد يخبلو جليصهم أبي أحمد كلهم عامتات تهاجرن شوعات تهاجرات انت تقيمهم من خلال التعامتات زكا علم غيرهم حزب تجراي كان برك هو بزي مخالهم تجديدهم زفرن ووعلي بريتوريا أمون جوس عار انتسعر استختم كبلو ببدع جليصهم ولهم إذا كانوا اتي وعلن مفتصام من تاين السمن سرعتهم من حال كيسهم نزبل حتى بزحات أيتن كفوان أو كل تجراي حزي حزب زهوه من عسينا بتعليم زقفلهم بزيد ما عد جديفو يسدد الله من سي تجراي كاب أب تجراي أب عدي سبان كالوت كبابيتات إثيوبيا خي تجفف بسلام ينبر الله خلو تسمعهم كابزي بتوسخي من عسين السودان شيوط المسراوي السودان تسلفهم أبزي ملكاتهم كوينات بمستة في موت خمس اللون قدماي مينستر أبي كسيسهم أبتي كل السلام كل زيدلو يقال حيلتات نسبة تجراي هوخن سلاماوي هوتهم بسلام كي مرة النازر وخمس ركون بمجلاس اتهم سلام زيدلو حيلتات جنا صدرهم أب عدي سبان وصان أو حس سلام زلو بوتاقم بيتم قبل عليه هوت نصها السبات عمسن عقرقرني فترة الله خبل كسيسهم قدم تعويتنا إنا الكابة مساسال من قدي مقعاز لومي أي سرحن بمبال قدم كأمول زداليو كراس حزداليو كونغوش أما غيرهم كنكراتة زداليو سلازنور يوم تعويتهم حزقنا أبها هولة مجانيان هنساتا سريحو خنكراتة زدال سبيلان لهم نهوحات شعبيان بشم زي تقصو وصور إدزبال وصالسا أكالن كما فاسن لعاتن بممسسال هوحات نايتي فاس اتي براتيو شعبيان ما اتي لعات زبال وخينم نتي لعات بصور إيد حيزو زنك أساقاسو كالي أكالي لهم أبيتي صور أكال زبال وبشم ولا يتكسو أبزي سمن فيلد مارشال برهانو جلام بعلوانا صندو غزاي مدب جيبس إيموالهم أبيون مني حامي خمزلو جلس إيزولو يطفقون بخالي أبهلا أبي حمد أوان كنات تقراي نسو من سرعاتهم من فاس شعبيان ما نايتي فاس لعات نيرو مالتي يزبلون أيطفقون الشعبيا خوين كان سرعات درقي مدع سلستخ على حزون بتمساسال من قد محساب جزيو زحالفو إم هوحات شعبيان سودان انتريفو خالي انتزمت سؤون أي تسعرنان بمبار زفكرو قدماي مينستر أبيين نزمت زخوانا يكون فتنا نمكل خال زقل أخل عام خمزة اللون قليصم قدم إثيوبيا أي تودقني بلوكم نيرا حزقنا أي تودقن طرحن تيكونس نزود أو ختل عليا قبلون تسمعهم لما عندي أبي أحمد برلمان قريو كوسنا قرو نققر ستيتوسنا كسمعكم እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ቅንጣት ታክል ለመከላከል የሚያስችል ብቃት እየገነባን ያለነው ጊዜው ሲደርስ እንዳስፈላጊነቱ እንገልጻለን። እኛ ከም ሰማዕኹሞ ህወሓት ሻዕቢያና ሱዳን ሰለስቲኦም ኮይኖም ይኾነን ወላ ሓይሊ ሰብ ወስኹም ካሊ ተዝገጥሙን ሳይሸንፉንን ዝብል ዘሎ ብሓፂሩ ማለት እዩ። ቅድሚ ኸዚ ግን ሰራዊት ትግራይ ደብረ ብርሃን ክበፅሕ ተሎ ሻዕቢያና ፋኖ ሓጊዞሞ እዩ ህይወት ሰሪዑ ዘሎ ማለት እዩ። እምበር ኣብዚ ኸ ሰዓት እዚ ሓድሽ መንግስቲ ተኺሉ መሃሊ ነይሩ። ካብ መጻና ማሕበራዊ ሚድያ ወፂኡ ናይ ኤርትራ መንግስትና ሰራዊት ዘይመሃለ እንታይ ንኾን ነርና ዝበለ ሰብ እዩ። እቶም ናቱ ጀነራላት ድማ ንፊሊጶስ ናይ ኤርትራ ኢታማጆር
አባታችን ያው ለሞገስዎ ዝኖርሉ ጊዜ ስለዚ ንዓቅል ጽበት ዲክ ባህልና ተስፋ መቁራጽ ዲክ ባህል ምስ ኩሉ ሓይሊ ላተምለ ማለት እዩ ቶም ትማሊ ምስ ዝነበረ ሓይሊ ብሙሉኦም ምስ የለውን እኳ ዳስ ምስ ትግራይ ተሰሊፎም ኣለዉ እቲ ዋና ደመና ኩናት ጠጠው ክብል ተኮይኑ ትግራይ ትጥይቆ ዘላ ጥያቄ ክምልስ ኣለዎ ሰብ ዝ ማለት እዩ ወፂ ካብዚ ሚድያ ፕሮፓጋንዳ ህዝቢ ትግራይ ዝነቕሐሉ ሕደጎ እሞ ኢትዮጵያ ሙሉ ነቕሑ ዘለዎ ስርዓት እዩ ትግራይ ትጥይቀን ጥያቄ ቀጥታ ተመሊሱ ሰላም ክፍጠር ዝኽእል ማለት እዩ ኣሾይ ካብ ዝመጻል ማለት እዩ ብሎ ኩነታት ትግራይ ብዛዕባ ብገፋ ዝምልከት ማለት እዩ ጀነራል ሳሞራ ከምኡ ዝተፈላለዩ ሰባት መልሳት እንዳሃብሉ ቀኒዮም እዮም ብዛዕባ እዚ ጉዳይ እዚ እስኪ ኣብ ድሕሪ ሰዓት ካስታሊን ገብረስላሴ መልሳት እንዳሃበ ዝርከብ ዘሎ ዝተፈላለዩ ሓበሬታታት እውን ቀፂልና ንስማዕ እዮም ብዛዕባ ገፋ ይብል ሓደ ብዛዕባ ገፋ ይብል ሓደ እንዳ ሕወሓት ኣይዛረቡን ኣብ ሚድያ ወፂኦም በለው ይብልዎ ንህዝቢ ትግራይ ኣብ ሚድያ እንዳ ሕወሓት ናበይ ከይወፅሑ እዮም ገዛ ዓፅዮም ፀጥ ሚድያ ስኢሎም ከይሁ መስለኩም ሚድያ ስኢሎም ድምፂ ወያነ ኣለዎም ትግራይ ቲቪ ኣለዎም ኣኼባ ኮይና ነርና ገምጋም ኮይና ነርና ኢሎም ኤክስኪውዝ ክጥይቁ ይኽእሉ እዮም ህዝቢ ብሳተላይት ይቐርብ ብዩቲብ ይቐርብ ብፌስቡክ ብኩሉ ዓይነት ማህሰይቲ ፕሮፓጋንዳ ገጢምዎ እዩ ናይ ፕሮፓጋንዳ ትርጉም ኣይርድኦም ማለት እዩ ክፍሊ ፕሮፓጋንዳ ዝበሃል ኮ ነይሩ ሕወሓት ካብ ቀደም ጀሚሩ ፕሮፓጋንዳ እንታይ ማለት ድዩ እንታይ ይገብርዎ ኣለዉ ሳሞራ እንታይ ክገብርና ሚድያ መፅኡ ይመስለኩም ህዝቢ ትግራይ ከም ጀነራል ስለ ዝሪኦ ሳሞራ ዝበሃል ኮ ነይሩና ጀነራል ሲ ፅቡቅ ዝኾነ ይዛረብ ይኸውንስ ፅን ኢሉ ክሰምዖ ድን ሳሞራ ከምኡ ዶ ይመስሎ ይኸውን ባዕሉ ፍኢል ኮ ኣሪጉ ክላዓል ዘይከኣለ ኣንበሳ ኮ እዩ ተደጊፉ ክላዓል ዝኽእል ተኣሽሙ ኮ እዩ እዚ ሓንቲ ሓሙስ ቀሬታ ላሕሚ ደጊፍካ ነበርዋ ከይድካ ማይ ተስቲ ዓይነት ማለት ኮ እዩ እዚ ስርሑ ግን ይሰርሕ ኣሎ ሂዝ ትራይንግ ሂዝ ቤስት በቃ ኣርጋን በዚ ይመፅእ ጌታቸው በዚ ይመፅእ ጌታቸው ከይዱ ናይ መረፃ ኢትዮጵያ ናይ ኢህአዴግ ፀገም እዩ በቃ ናይ ብልፅግና ፀገም ኣይኮነን ኢልዎ እኮ ናይ 97 መረፃ ሚትን ገለን ፖለቲካ ፓርቲ ናብ ፓርላማ ዝኣተውሉ ተቃውሞ ዝኣተውሉስ ምስ ናይ እዚ የወዳድሩ ካብ ቀደም ጀሚሩ ንሃዲያ ንበየነ ጴጥሮስ ናሰዓርሉ ዝመፁ ደሴ ካብ 87 መረፃ ጀሚሩ ማንም መንግስት ናይ ኢህአዴግ ስዒሩሉ ዘይፈልጥ ግርማ ወልደ ጊዮርጊስ ልደቱ ነጋሶ ጊዳዳ ኩሎም መራራ ጉዲና እዚ ኩሉ እናሸነፈ እናሰዓሩ ዝመፅሉ መረፃሲ ምስ ናይ ኢህአዴግ የወዳድሩ ካብኡ ትግራይ ናይ ትግራይ ፀገም ድማ ናይ ሕወሓት ፀገም እምበር ብልፅግና ኣይኮነን መረፃ ዘይካየድና ብናይ ሕወሓት ፀገም እዩ ናይ ፀጥታ ስግኣት ስለዘይተቆፃፀሮ ኢና እዚ ክንገብር ዘይከኣልና ኢልዎ ዲፈንድ ይገብር ስርሑ ይሰርሕ ለዚ ትማሊ ናይ ትግራይ ቃል ወሃብ ቃል ነይሩ ኣዲስ ኣበባ ድማ ወሃብ ቃል ነይሩ ዘሴም ፐርሰን እዩ ሕሊኑ ይሸይጡ ዝኸል ዘሎ እዚ ብዛዕባ ግፋታት እናተባሃለ እንታይ ማለት ይግፋ ከብሱ ሰብ ዝተገፈፈ ሰብ ይቃለሰልካ ዲ ክቃለሰልካ ኣይግበርን እኮ ኣብ ናይ ሕወሓት ቃልሲ ቀደም ንዝወለዶ ዘ ይዛረብዎን ዝኾኑ ግን ከመይ ነገር ገሊ ይጋደል ነይሩ 900 ኣብነት ፈትዩ ተጋዲሉ ንወሎ ንህዝቢ ትግራይ ናብ ማሓደርካስ ሳሞራ ብፍላይ ንህዝቢ ትግራይ ካብ ትግራይ ወፂዩ ህዝቢ ትግራይ ተጋደል እንዳበለ ዘጋደሎ ይቆልዓ እዚ ፈንጂ ዝገፅ ይብሎ ካድረ ትግራይ ህዝቢ ትግራይ ወዱ መሪቑ ይሰድድ ተጋደል ኢሉ ይሰድድ ገሊኡ እውን ሸሊኹ ኢሉ ይወፅእ ንወለዱ ዘይነገረ ይወፅእ ይጋደል ሳሞራ ፈንጂ ርገፅ ይብል ፈንጂ ርግፅ ከይድካ ዛ ናቆጣ እዚኣ ሓዛ እዚኣ ድፋዕ ስበር ይብል የስውእ ሳሞራ ሎሚ ዕድመ ሂብዎ 50 ዓመት ገለ መን ሕወሓት ፀሚጡ ኣብ ልዕሊ ትግራይ ፕሮፓጋንዳ ይሰርሐልካ ኣሎ ኤርትራ ንወደባት ባፅዕን ዓሰብና ፃናይ ንግዲ ዞባታት ንምግባር ዓብይ ትልምን ትፅቢትን ከም ዘለዋ ይፍለጥ ይኹን እምበር እዚ ትልሚ እዚ ምስ ረብሓታት እስራኤልን ሕቡራት ኢማራት ዓረብን ዝጋጮ ብምዃኑ እዘን ሃገራት ነቲ ውጥን ንምዕንቃፍ ይሰርሓ ከም ዘለዋ ይግለጽ ብፍላይ ዱባይ እቲ ኣብ ሰብ ስራሕ ደሴታት ዝተመስረተ ናይ ንግዲ ማእከላታ ብወደባት ኤርትራ ከይትካእ ስጋኣት ስለ ዘለዋ ምስ መንግስቲ ኢትዮጵያ ብምሽራኽ ብቢልዮናት ዝቁፀር ዶላር ወፍሪ ብምግባር ንወደብ ሰፋጃ ናይ ግብፂ ከም ኣማራፂ ንምጥቃም ትሰርሕ ከም ዘላ ይንገር
ብተወሳኺ ኣብቲ ዞባ ዘሎ ጂኦፖለቲካዊ ቅልውላው ብፍላይ ድማ እቲ ኣብ መንጎ ኢራንን ስዑድ ዓረብን ዘሎ ምስሕሓብ ኣብቲ ከባቢን ዘለዋ ናይ ንግዲ ማእከላት ስግኣት ኮይኑ ይርከብ። እዚ ኩሉ ፀቕጥታት እኳ እንተሃለወ ኤርትራ ግና ናይ ተስፋ ሃገር ምዃና ብዙሓት ይኣምንሉ። እዚ ከምዚ ኢሉ እንከሎ ድማ ኣብዚ ሕጂ እዋን ብመሰረት ኤሪ ፕረስ ሒዝዎ ወፂኡ ዘሎ ዜና ሓይሊ ባሕሪ ኤርትራ መርከብ ኢማራት ሒዙ ከም ዘሎ ገሊጹ ኣሎ። እቲ ሓበሬታ ከም ዝገለጾ ኣብዚ ሕጂ እዋን ብዘሎ ናይ ፀጥታ ስግኣት ዝተፈላለዩ ሃገራት ናብ ማያት ኤርትራ ይኣትዋ ኣብ ዘለዋሉ እዋን እዛ ንብረት ኢማራት ዓረብ ምዃና ዝተነገረላ መርከብ ብዘይ ፈቃድ ሓይሊ ባሕሪ ኤርትራ ናብ ክለማያዊ ኤርትራ ብምእታዋ ከም ዝተተሓዘት እዩ ዝግለጽ ዘሎ። ነዚ ምልክት ድማ ካብ መንግስቲ ኤርትራ ይኹን ካብ መንግስቲ ኢማራት ዝወፀ መረጋገፂ የለን።